سلام كبرات تخطاتلتي يوتيوب شانيل سينما سمرم لومون كم وترو زي تفرالي سبورتا وحبرة تخطيزنا لكم كريمنا لنا لمكتالكم بخبر نعدم ሳልሳይ መድረኽ ቱር ኦፍ ታይዋን ሎሚ ካብ ዊታይሻን ተበጊሱ 83 ኪሎ ሜትር ተጓዒዙ ኣብ ዊታይሻን ዝተዛዘመ ውድድር ኣካይዶም ጾታ ከም ትልሙድ ብዙሕ መጥቃዕትታት እኳ እንተተፈተነ ኣብ መወዳእታ ግን ብሓባርዮም ናብ ቅጽበታዊ ውድድር በፂሖም በዚ መሰረት ድማ ቀዳማይ ማርቲን ላስ ካብ ክለብ ቲም ኢሉሚኔት ካልኣይ ጆርጆ ቦግላስ ካብ ክለብ ኒግዚያ ስፖርትስ ሎተሪ ሳልሳይ ሉካኒሪ ፓሽዮኒ ካብ ሶቶሊ ሴሌ ኢታልያ ኬቲኤም ብምዃን ክዕወቱ እንከሎም ኣብዚ ጾታ ዝሳተፉ ዘለዉ ኤርትራውያን ድማ ግዜ ከይከሰሩ ብሓባር ምዛጉጅለዮም ጾትኦም ዛዚሞሞም ሲራክ ተስፉ መበል 11 ሚካኤል ሃብቶም መበል 12 መክሰብ ደበሳይ መበል 38 ካብ ባይክ ኤድ ኣሮን ደብረጽዮን መበል 47 ሃኒባል ተስፋይ መበል 81 ብምዃን ውድድሮም ዛዚሞም ኣለዉ ቱር ኦፍ ታይዋን ጽባሑን ካብ ሻንግዚ ተበጊሱ ኣብ ታንሃን ባንክስዋ ሲኒክ ኤሪያ ዝውዳእ ናይ 87.2 ኪሎ ሜትር ርሕቀት ሽፍን ጾታ ከካይድ እዩ ዝሓለፈ ሰሙን ደቂ ኣንስትዮ ተጻወቲ ባርሴሎና ኣብ ናይ ፍጻመ ጸወታ ሻምፒዮንስ ሊግ ኤሮጳ ብናይ ኦሎምፒክ ሊዮን መዛንእን 4-1 ከም ዝተሰዓራ ኣይርስዕን ኣብዛ ጸወታ ነታ እንኮ ሸቶ ባርሴሎና ዘመዝገበት ናይጄሪያዊት ኣሲሳት ኦሻላ ኣብ ፍጻመ ሻምፒዮንስ ሊግ ኤሮጳ ሸቶ ዘመዝገበት ኣፍሪካዊት ኮይና ምስ ሃገራ ናብ ዋንጫ ዓለም ፈረንሳ ክትሳተፍ ትሸባሸብ ዘላ ኦሻላ ብመጽሔት ታይም ዝበለጸት ጓል ኣንስተይቲ ተጻዋቲት ኣፍሪካ ከም ዝተባህለቱን ይፍለጥ ኣብ ናይ መወዳእታ ናይዚ ዓመት ናይ ሴሪኣ ጾታ ኢጣልያዊት ክለብ ሮማ ንኽልተ ዕዙዛት ሰባት እያ ከሲራ ኣብ ናይ ቁልዕነት ግዚኡ ናብ መሳርዕ ናይዛ ዓርሙሽሽ ክለብ ተጸንበረ ሓለቓ ጋንታ ዳንኤል ዲሮሲ ድሕሪ 18 ዓመት ጻንሖትዩ ንደገፍቱ ብንብዓት ተሰንዩ ተፋኒዎም ኣሰር ኣያኡ ፍራንቸስኮ ቶቲ ብምስዓብ ኣብ ታሪኹ ንሮማ ጥራሕ ዝወከለ ዲሮሲ እዛ ጋንታ ውዕሉ ከተናውሓሉ ብዘይምኽኣላዩ ክሰናበት ወሲኑ ዘሎ ዲሮሲ ካብ ጾታ ኩዕሶ እግሪ ጠቕሊሉ ክፋኑ ሓሳብ ከም ዘለዎ ዝገልጽ ብዘይካዚ ደገፍቲ ሮማ ነቲ ብግዝያውነት ንጋንቶኦም ከሰልጥን ጸንሐ ቅድሚ ሕጂ ከም ተጻዋታይን ኣሰልጣኒ ነዛ ጋንታ ዝወከለ ክላውዲዮ ራኔሪ ሓገዝ ኣብ ዝደለናሉ ሕማቕ ግዜ ንሕቶና መሊስካልና ኢኻ ሕጂ ድማ ካብ ህዝብኻ ኣኽብሮት ተቐበል ዝብል ጽሑፍ ዝሓዘ ባነራት ብምዝርጋሕ ንኽነብዕ ኣገዲዶሞም ታሪኻዊት እንግሊዛዊት ክለብ ኣስቶን ቪላ ንደርቢ ካውንቲ 2-1 ብምርታዕ ናብ ውድድር ፕሪምየር ሊግ ተመሊሳ ኣብዚ እንግሊዛውያን ብሉጻት ተጻዋቲ ቸልሲ ነበር ፍራንክ ላምፓርድ ከም ኣሰልጣኒ ደርቢ ሓለቓ ጋንታ ነበር ጆን ቴር ድማ ከም ምክትል ኣሰልጣኒ ዲን ስሚዝ ነንሓድሕዶም ዝገጠምሉ ጸወታ ብምንባሩ ኣፍቀርቲ ፕሪምየር ሊግ ብሃንቀውታ ዝተጸበይዎ ነይሩ በዚ ውፅኢት ድማ ጆን ቴሪ ምዕባለ መስርሕ ምስልጣን ኣብ መድረኽ ፕሪምየር ሊግ ኮይኑ ብዝለዓለ ከሰማቕሮ ክኽእል እዩ ሓደ ካብ ዝዓበዩ ውድድራት ኣህጉር ኤሮጳ ኮይኑ ድሕሪ ውድድር ሻምፒዮንስ ሊግ ኤሮጳ ኣብ ካልኣይ ተርታ ይሕዝ እዚ ካብ ዓመት 1971 ዩኤፋ ካፕ ዝብል ቅጽል ሒዙ ዝተጀመረ ውድድር ኣብ ዓመት 2009 ውዳብኡን ቅርጹን ብምሕያሽ በዚ ናይ ሎሚ መፀውዒ ስም ማለት ዩኤፋ ዩሮፒያን ሊግ ዝብል ቅጽል ሒዙ ዝካየድ ዘሎ ውድድራት እዩ ክለብ ቶተንሃም ቀዳሚቲ ክለብ ነዚ ውድድር ዝተዓወተትሉ ክትከውን ከላ ክለብ ሰብያ ድማ ነዛ ጽዋዕ 5 ግዜ ብምልዓል ኣብዚ ውድድር መወዳደርቲ ዘይብላ ክለብ እያ ሎሚ ዓመት ንመበል 48 ግዜ ዝካየድ ዘሎ ክኸውን ከሎ 48 ጋንታታት ኣብ ምድብ 8 ድማ ኣብ ውድድር ኣውዲዕካ ምሕላፍ ካብ ሻምፒዮንስ ሊግ ዝተገለፋ ጋንታታት ሓዊስካ 56 ጋንታታት ክሳተፋ እንከለዋ 204 ግጥማት ኣካይደን 540 ሸቶታት ድማ ተመዝጊብሎም ብዘይካዚ ልዕሊ 5 ሚልዮን ህዝቡን ኣብ ዝተፈላለዩ ስታዲየማት ተረኺቡ ብኣካል ክዕዘቦ ክኢሉ እዩ ጽባሕ ረቡዕ ዕለት 29 ግንቦት ኣብ ኦሎምፒክ ስታዲየም ባኩ ኣዘርባይጃን ዝካየድ መዕፀዊ ጾታታት መጋረጁ ክዓጹ ምዃኑን ይፍለጥ ለንደናውያን ክለባት ቸልሲን ኣርሰናልን ድማ ንዝተዳለወልን ጋንታታት ብምስዓር ነዚ ውድድር መኸተምታ ክገብራሉ ረቡዕ ኣብ ስታዲየም ባኪ ክገጥማየን እዘን ክለባት ኣብ ምጅማር ዝዓመተ ስፖርት ዝቆፀርኦም ዓለምቲ ኡናይ ኤምረን ማውሪሲዮ ሳርን ኣብ ዝግጥም ክበጽሑ ብምብቅዖምን እተን ክለባት ዕላምአን ዝሃረማየን ዝመስላ እሞ ክድኣ ንፋይናል መንገደን ከመይ ነበረ ክልቲአን ክለባት ኣብ ናይ ምድብ ጾወተን ስዕረት ከይቀሰማ ከክልተ ነጥቢ ጥራይን ብምኽሳር ንውድድር ኣቐዲምካ ኣውዲቕካ ምሕላፍ ተጸንቢሮም ኣብዚ ናይ 32 ቀዳማይ ኣውዲቕካ ምሕላፍ ድማ ክለብ ቸልሲ ንማልሞ ብድምር 5-1 ከምኡውን ክለብ ኣርሰናል ንቤርሶፕ 3-1 ብምርታዕ ናብ ብሉጻት 16 ሰጊረን
ኣብ ናይ ብሉፃት 16 ጾታ ክለብ ኣርሰናል ብክለብ ሬንስ ኣብ ቀዳማይ እግሪ ናይ 3-1 ስዕረት ክገጥማ እንከሎም ኣብ ካልኣይ እግሪ ድማ ናይ 3-0 ውፅኢት ብምሕዋይ ክትቅፅል እንከላ ክለብ ቸልሲ ድማ ንዲናሞ ኬፕ ብድምር 8-0 ብምርታዕ ናብ ብሉፃት 8 ሰጊረን ሕጁን ክለብ ኣርሰናል ንክለብ ናፖሊ ብድምር 3-0 ብምርታዕ ክትቅፅል እንከላ ቸልሲ ድማ ንስላቪያ ፕራግ 5-3 ብምርታዕን ቀፂለን ኣብ ውድድር ፍርቂ ፍጻሜ ድማ ክለብ ኣርሰናል ንቫሌንሺያ ናይ ክልተ እግሪ ናይ 7-3 ውፅኢት ረቲዓ ናብ ባኮ ከተመርሕ እንከላ ቸልሲ ድማ ካብ ፍራንክፈርት ንዝመፀት ጋንታ ኢንትራክት ፍራንክፈርት ሓያል ተጻብኦ ብፍጹም ቅላዕ ብምርታዕ ንጎረቤታ ስዒባ ክትፋጠጣ በቂዓ ኣላ እዘን መተላለፍቲ ዝኾና ናይ ሓደ ከተማ ክለባት ዝሓለፉ ጉዕዞ ከም ዝረኣናዮ ከምዚ ይመስል ኣብ ታሪክ ኤሮፕያን ሊግ ንኻልኣይ ግዜ ኣብ ግጥም ፍጻሜ ዝተረኸባ ናይ ሓንቲ ሃገር ክለባት ኮይነን ድማ ታሪክ ኣጽሒፈን ይርከባ ወልቭስ ቶተንሃም ናይ ፈለማ ኣብ ውድድር ኤሮፕያን ሊግ ንፍጻሜ ዝበጽሓ ክልተ ክለባት ናይ ሓንቲ ሃገር ብምዃነን ወርቃዊ ታሪክ ኣጽሒፈን ይርከባ ኣብ ኩሉ ውድድራት ንመበል 198 ግዜን ክራኸባ እንከለዋ ኣብ ኤሮጳ ውድድራት ድማ ንሳልሳይ ግዜን ይራኸባ ኣለዋ ናይ ፈለማ ርክብን ኣብ ኤሮጳዊ ኣብ 2003-2004 ዝተኻየደ ውድድር ፍርቂ ፍጻሜ ሻምፒዮንስ ሊግ ክኸውን ከሎም ክለብ ቸልሲ ድማ ነቲ ኣብ ሜዳ ዘመዝገበቶ ናይ 1-1 ማዕረ ውፅኢት ኣብ ስታዲየም ሃይቨሪ ቸልሲ ካብ ፍራንክ ላምፓርድን ዋይን ብሪጅን ብዝረኸበተን ሸቶታት ነታ ብኣንቶኒዮ ሬየስ ቀዲማ ዝመርሐት ኣርሰናል ዲኻ ናብ ዝቕፅል መድረኽ ሓሊፋ ነይራ ክልቲአን ኣርሰናልን ቸልሲን ንሻድሻይ ግዜኤን ኣብ ናይ ፍጻሜ ናይ ኤሮፕያን ውድድራት በፂሐን ዝርከባ ናብ ዩናይትድ ኣብ 7 ከምኡውን ሊቨርፑል ኣብ 14 ምስ ናይሎም ሓዊስካ ድማ ማለት እዩ ጥራየን ካብ ክለባት እንግሊዝ ልዕሊኡን ፍጻሜ ኤሮፓዊ ውድድራት ዝተቋደሳ ድሕሪ 2011 ሳልሳይ ግዜ ክለባት ሓንቲ ሃገር ኣብ ፍጻሜ ኤሮፕያን ሊግ ይራኸባ ኣለዋ ኣብ 2011 ፖርቱጋላውያን ክለባት ፖርቶን ብራጋን ኣብ 2012 ድማ ኣትሌቲኮ ማድሪድ ምስ ኣትሌቲኮ ቢልባኦ ኣቐዲመን ዝተረኸባ ክለባት ናይ ሓንቲ ሃገር እየን ኣሰልጣኒ ኡናይ ኤምሬ ኣከታቲሉ 3 ግዜ ነዛ ጽዋ ብምልዓሉ ፍሉይ ክብሪ ተጎናጺፉ ይርከብ ኣጥቃዓይ ክለብ ቸልሲ ኦሊቨር ጅሩድ ኣብዚ ዓመት 10 ሸቶታት ኣውፂሩ ይርከብ እዚ ድማ ብተጻወቲ ቸልሲ ኣብ ሓደ ዓመት ናይ ኤሮፕያን ውድድራት ዝበዝሐ ኮይኑ ይርከብ ኡናይ ኤምሬ ነዛ ጽዋ ምስ ዝዕወተላ ምስ ክልተ ክለባት ኮይኑ ንውድድር ኤሮፕያን ውድድራት ዝተዓወተ ራብዓይ ኣሰልጣኒ ብምዃን ክብሪ ክረክብ እዩ ጆቫኒ ትራፓቶኒ ምስ ጁቤን ኢንተርን ራፋ ቤኒቴዝ ምስ ባሌንሻን ሊቨርፑልን ጆዜ ሞሪኖ ምስ ፖርቶን ኢንተርን ነዚ ክብሪ ዝበቕዑ ዓለምቲ እዮም ክለብ ኣርሰናል ናይ መወዳእታ 8 ሸቶታት ካብ ኣጥቃዕታ ላካን ኦባሚያንግን ጥራሕ ረኺባተን ክልቲኦም 4 ሸቶታት ኣመዝጊቦም ኣብዚ ጽባሕ ዝካየድ ጾታ ቸልሲ ብቕዲ 4-3-3 ንኬፓ ኣዝፒሊኬታ ሉዊስ ክሪስተንሰን ኤመርሰን ባርክሊ ጆርጂኖ ኮቫሲች ፔድሮ ጁሩድ ሂጉን ምስ ቀዳሞት ከተሰልፎም ክግመት እንከሎም ኣከፋፋሊ ኣብ ፈረንሳዊ ንጎለ ካንተ ኣብዛ ጾታ ናይ ምስላፍ ተኽእሎ ኣጠራጣሪ እዩ ብዘይካዚ ተጻወታ ሩዲገር ሎፍቱስ ቼክ ካሉም ሁድሰን ኦደይ እቶም ኣገልግሎት ዘሂቡ ተጻወቲ እዮም بوغن أرسنال دما بغد 3-4-3 لينو كوسيني سوكراتيس مصطفي نايلز توريرا شاكا كولاسيناش أوزيل لاكازيت أوباميان كسلف تثبيت كبرالهم بيلرين رامسي هولدينغ دينيس سواريز اتوم بمهرمتي زي سلف تتصاوت كخونن كلهم هنريك ميكتاران دما بسانكي بوليتيكاوي غداي ناباكو زي غواز ابالايوم ኣብ ጾታ ድማ መንሰይ ኣባል ኣርሰናል ናይልስ ኣንጻር ሃዛርድ ዴቪልስ ሉዊስን ክሪስተንሰን ኣንጻር ኦቡን ላካን ከምኡን ጆርጂኖ ኣንጻር ቶሬራ ዘካይድዎ ቅልስ እቲ ነፍቀርቲ ኩዕሶ እግሪ ኣፎም ማይ ኣምዒጎ ዘሎ ቅልስ እዩ እዛ ጽዋ ድማ ንክለብ ኣርሰናል ናይ ፈለማ ጽዋ ናይ ዓቢ ብደረጃ ኤውሮጳ ዝስራዕ ውድድር ክትከውን ከላም ንዓላሚ ክለብ ቸልሲ ማውሪሲዮ ሳሪ እውን ናይ ፈለማ ክትከውን እያ ማልያ ናይቲ ጋንቱ ኣርሰናል ኣብ ባኩ ኣዘርባይጃን እተካይዶ ናይ ፍጻመ ጸወታ ብናይ ጸጥታዊ ምኽንያት ንኸይሳተፍ ብኣርሰናል ዝተኣገደ ሄንሪክ ሚክታርያን ተኸዲኑ ኣብ ኣዘርባይጃን ዝተረኸበ ደጋፊ ኣርሰናል ብፖሊስ ተታሒዙ ዩኤፋ እውን ንክለብ ኣርሰናል ማልያ እቲ ተጻዋታይ ከየርእይዎ ኣጊድዎ ኣሎም ዝሓለፈ ሰሙን ካብ ኩዕሶ እግሪ ጥሮታ ዝወፀ ኮኸብ ኣከፋፋሊ ባርሴሎናን ሃገራዊት ጋንታ እስጳኛ ነበር ዛቪ ሄርናንደዝ
ኣሰልጣኒታ ክጻወተላ ዝጸንሐ ቀጠራዊት ክለብ ኣልሰድ ኮይኑ ተመዚዙ ኣመጻይ ንባርሴሎና ከሰልጥና ልዑል ትጽቢት ተገይሩሉ ዘሎ ዛቢ ካብ 2015 እዩ ጎኒ ጎኒ ናይ ሞያ ምስልጣን ትምህርቱም ምስዛ ብኣልዛዒም እትልለ ጋንታ ክጻወት ጸኒሖም ፕሬሲደንት ሪያል ማድሪድ ፍሎሬንቲኖ ፔሬዝ ደገፍቲ ሊቨርፑል ንጋንቶኦም ብዝህቦ ደገፍ ወትሩ ከም ዝቐነ ተዛሪቡ ኣብዚ ንስዕረትና ክሪኡ ናብ ስታዲየምና ዝመጹ ሰባት ኣለዉ ብደገፍትና ዝተሸደድናሉ ግዜ ውሕድ ኣይኮነን ሓደ እዋን ክሪስቲያኖ ሮናልዶ ንምንታይ ደገፍትና ይሸዱና ክብል ተወኪሱኒ ነይሩ ኣነ እውን እንታይ ከም ዝገብር ኣይትንጎርኒ ዝበልክዎም ደገፍቲ ነይሮም እዮም እዚ ኣብ ከም ሊቨርፑል ዝኣመሰላ ክለባት የለን ኣብ 2014 ኣብ ሜድኦም 3-0 ምስዓርናዮም ኣጣቂዖምልና ዝገርም እዩ ክብል ኣብ ደገፍቲ ሊቨርፑል ዘሎ ኣድናቆት ገሊጾም ኢጣልያዊ ኣሰልጣኒ ክለብ ኤሲ ሚላን ጀነሮ ጋቱሶ ንክለቡ ናብ ሻምፒዮንስ ሊግ ኤሮፓ ከሕልፋ ብዘይምኻሉ ምስ ጋንትኡ ብዝገብሮ ናይ ሓባር ስምምዕ መዝነቱ ሓዲጉ ካልቾ ሜርካቶ ስፓኛዊ ተኸላኸላይ ክለብ ሪያል ማድሪድ ሰርጂዮ ራሞስ ንጋንትኡ ሓዲጉ ናብ ስማ ዘይተጠቕሰት ቻይናዊት ክለብ ንክኸይድ ክፍቀደሉ ንፕሬዚደንት ማድሪድ ፍሎሬንቲኖ ፔሬዝ ሓቲቱ ዴይሊ ሜይል ዓላሚ ቸልሲ ማውሪዚዮ ሳሪ ዓመታዊ 6.2 ሚሊዮን ፓውንድ እናተኸፍሎም ንኢጣልያዊት ክለብ ዩቬንቱስ ክኣሊ ተሰማሚዑ ዴይሊ ሜይል ኣሰልጣኒ ክለብ ባርሴሎና ኤርኔስቶ ባልቬርደ ካብ ባርሳ እንትዳእ ተሰናቢቱ ስፓኛዊ ዓላሚ ሃገራዊት ጋንታ ቤልጅየም ሮቤርቶ ማርቲነዝ ክትክኦ ብቐዳምነት ተሓጺሎም ራክ 1 ኔዘርላንዳዊ ሮናልድ ኮይማን ኢጣልያዊ ማሲሞ አሌግሪን ስፓኛዊ ኡናይ ኤምሬውን ካልኦት መዝነት ኣሰልጣኒ ካብ ባልቬርደ ክርከቡ ይኽእሉ እዮም ተባሂሎም ተሓጺኦም ዘለው ዓለምቲ እዮም ሙንዶ ዲፖርቲቮ ንሓደ ዓመት ምስ ክለብ ባርሴሎና ዝተጻወተ ብራዚላዊ ናይ ክንፊ ኣጥቃዓይ ማልኮልም ናብ ካልኦት ክለባት ከምርሕ ይኽእል እዮም ስፖርት ንማንቸስተር ዩናይትድ ሓዊስካ ስሙ ምስ ዝተፈላለያ ክለባት ክተኣሳሰር ዝጸንሐ ኣርጀንቲናዊ ኣጥቃዓይ ክለብ ዩቬንቱስ ፓውሎ ዲያባላ ንጋንትኡ ጠንጢንዋ ከም ዘይከይድ ኣፍሊጡ ኢንዲፐንደንት ክለብ ኣርሰናል ንኢጣልያዊ ሓላውልዳት ክለብ ኤሲ ሚላን ጂያንሉጂ ዶናሮማ ኣጣይቃትሉ ቱቶ ሜርካቶ ክለብ ሪያል ማድሪድ ኣብዚ ዝመጽእ ክራማት ካብ መሸጣ ተጻወቲ 300 ሚሊዮን ዩሮ ኣታዊ ክትገብር ወጢና ማርካም ሰርቢያዊ ኣጥቃዓይ ጀርመናዊት ክለብ ኢንትራክ ፍራንክፈርት ሉካ ዮቪች ሴሪአ ኢጣልያ ወይ ድማ ፕሪምየር ሊግ እንግሊዝ ብዝያዳ ክምእምኦ ከም ዝኽእል ገምጊሙ ዲቬልት ክለብ ቶተንሃም ንኣርጀንቲናዊ ኣከፋፋሊ ክለብ ሪያል ቬቲስ ጆቫኒ ሎ ቼልሶ ንምውናን ኣብ እትገብሮ ዘላ ምንቅስቓስ ካብ ሪያል ማድሪድን ማንቸስተራውያን ክለባት ዩናይትድን ሲቲን ተቃውሞ ክመጻ ይኽእል እዮም ዴይሊ ሜይል ክለብ ዌስትሃም ንፖርቱጋላዊ ኣከፋፋሊ አንድሬ ጎመዝ ብ18 ሚሊዮን ፓውንድ ምዕዳግ ዝገበረቶ ፈተነ ብክለብ ባርሴሎና ተነጺጎም ስካይ ስፖርት ክለብ ስዋንሲ ሲቲ 15 ሚሊዮን ፓውንድ ዝውድእ ምስግጋር ወሊሳዊ ናይ ክንፊ ኣጥቃዓይ ዳንኤል ጄምስ ናብ ማንቸስተር ዩናይትድ ካብ ምቕባል ሓሊፋ ካልእ ኣማራጺ ከም ዘይብላ ተገንዚባ ማንቸስተር ኢቭኒንግ በአሰልጣኒ ሊቨርፑል ዮርገን ክሎፕ ቆላሕታ ተገይሩሉ ዘሎ ፈረንሳዊ ኣከፋፋሊ ክለብ ሊዮን ሁሰም ኦዋር ኣብ ትሕቲ ዓላሚ ክለብ ማንቸስተር ሲቲ ፔፕ ጓርዲዮላ ንክጻወት ባህግ ኣለዎም ዴይሊ ሚረር ገሪም ጀርመናዊ ተጻዋታይ ሉተር ማቲያስ ምስ ክለብ ማንቸስተር ሲቲ ዝጻወት ወዲ ሃገሩ ሌሮይ ሳንም ናብ ክለብ ባየር ሙንሽን ከም ዝሰጋገር ሙሉእ ርግጸኛ ምዃኑ ሓቢሩ ስካይ ኣሰልጣኒ ክለባት ቸልሲን ቶተንሃም ዝነበረ አንድሬ ቢላስ ቦዋስ ንፈረንሳዊት ክለብ ማርሴ ንኽዕለም ተሰማሚዑ ፍራንስ ፉትቦል ኣሰልጣኒ ሃገራዊት ጋንታ ብራዚል ቲተ መዝነት ሓለቓ ጋንታ ካብ ኣጥቃዓይ ክለብ ፓሪስ ሴን ጀርማን ኔይማር ቀንጢጡ ንወዲ ጋንቱ ዳኒ ኣልቨዝ ኣረኪብዎም ጎል ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን